ካብ ኣስመራን ሰሜን ኣስታት 16 ኪሎሜትር ርሕቀት ትርከብ ካብ ጸሊም ጽርግያ መስመር ኣስመራ ኸረን ድማ ንጸጋም 4 ኪሎሜትር ትወጽእ እቲ ዓዲ ናይ ገዛእ ርእሳን ፍሉይ ዝኾነ ትሕቲ ቅርጽን ያትውንን ዝርከቡ ሱሕ መሬት ምእንቲ ናብ ሕርሻዊ ንጥፈታት ክውዕል ኣባይቲ ናይቲ ህዝቢ ኣብ ከባዊ ቅርጽ ዝሓዘ ተደኩኑ ይርከብ 380 ስድራ ቤታት ኣለዋ መነባብሮ ናይቲ ህዝቢ ጽልዋ ከተማ ዘለዎ ኮይኑ ምስ ሕርሻውን ዝተኣሳሰር እዩ ብዝናብ ክረምቲ ዝሕረስን ብማይ ሩባን ዒላን ዝፈርይን ጀራዲን ከብትን ጠለበጊዕን ናይ መጻኛ እንስሳታትን ድማ ኣብቲ ዓዲ ይርከብ ኣስመራ ሰሪሖም ዝኣቱን ኣብ ምርግጋእ ዕዳጋታትን ስራሕን ኣበርክቶ ዝገብሩን እዮም ነበርቲ ዓዲ ዓመጺ ማለት ደሓን ስለ ዝኾነት መሬት ኣብ ደሓን ዝኾነ ደረጃ በፂሑ ክንብሎ ንኽእል ብዛዕባ ናይ ጀርጅን እቶን ተዳ ኮይኑ ከዓ ንቁርብ ጀርጅን ካብ ኣስመራ ንዓመጺ ቀረባ ናይ ኪሎሜትራ ስለ ዝኾነ ነስመራ ንዓዲ እንዳባለ መነባብርኡ ክመርሕ ይኽእል ኢልና ኢና ንግምቶ ዓመጺ ኣብ ዞባ ማእከል ንዞባ በሪኻ ትርከብ ነበርቲ ናይዚ ዓዲ ናይ ሓውሲ ከተማን ገጠርን ዓይነት መነባብሮ ይኽተሉ መብዛሕትኡ ንጥፈታቶም ብናይ ሓባር ስራሕን ግብራዊ ንጥፈታትን የሰላስልዎ እቲ ብእኩብን ናይ ዓዲ ዕዙዝ ኣበርክቶ ዝህልዎን ንጥፈታት ድማ ማእቶት እዩ ብሓፈሻ እዚ ውዳብ እዚ ብደረጃ ተዓዲ ብደረጃ ምምሕዳር ከባቢ ዝተወስደ ተበግሶ እዩ ብደረጃ ናይ ልምዓት ኮሚቴ ደቂ ዓዲ ዝተወደበ እዩ ህዝቢ ከዓ ኣላይን መራሕን እንድሕሪ ረኺቡ ታሪክ ክሰርሕ ከም ንኽእልሲ ኣብዚና ንሪኦ ደለና ተራ ህዝቢ ልዑል እዩ ካብቲ መበገሲ ጥራይ ዘይኮነ ዋላ ሕጂ እንህሎ ከም ትሪእዎ ዘለኹም ናይ ብሓቂ ጻዕራም እዩ ብጉልበቱ ብንዋቱ ፍራዝኡ ብገለ እናገበረ ብሓሳቡ እናቀረጸ ብጣዕሚ ጽቡቕ ተሳትፎ እዩ ዘለዎ እዚ ህዝቢ ሰብኣይ ሰበይቱ ኩሉ ማእተታዊ ንጥፈት ሓደ ካብ ብሉጽ ክብርታት ኤርትራዊ ሕብረተሰብ እዩ 50 ለሚን ንሓደ ሰብ ሸኸሙ ን50 ሰባት ድማ ጨንኦም ንዝብል መረዳእታ ብግቡእ ትርጉም ይህቦ ብሓባር ወፊሮም ዝተፈላለየ ንጥፈታት የካይዱ ንጽጉም ይድግፉ ኣብ ልምዓት ዓዲ ድማ ዝተፈላለየ ስራሓት የካይዱ እዚ ናብ ባህሊ ዝተቐየረ ሓበራዊ ስራሕ እዚ ኣብዛ ዓዲ ዝተፈላለየ ተጠቃስን ጉልሕ ንጥፈታት ምልክት ዝሓዘ ኣበርክቶ ገይሩ እዩ እቲ ህዝቢ ባዕሉ ጽርግያና ባላሾና ስለ ደሎስ እንታይ ንግበር ምስ መንግስቲ ጥራይ ክንጽበድ ይኮናስ ንሕና ከኣበርክቶና ደይነበርክት ብምባል ንህዝቢ ኣኪምና ንነበርቲ ኾን ናይ ልምዓት ኮሚቴ ኾን ነቲ ህዝቢ ርኢቱን ሕቱን ተቐቢልና እዚ መገዲ እዚ ክስራሓልና ኣለዎ ስለ ተባሃለ እቲ ህዝቢ ብድልዮቱን ብገንዘቡን ሰርሖ ስለ ዘሎ ኣራዳዲና እቲ ህዝቢ ከዓ ሕጉስ ከም ምዃኑ ሓጎሱ ከዓ ባይቱ ገልጭልና ቀዳምነት ከዓ እዚ ኣብ ግዜ ቅድሚ ምዝላቕ እዚ ህዝቢ እዚ ዝዓዲ እዚ ብኸምዚ ዓይነት ስራሕ ገይሩ ይሰሪሕዎ ነዚ ቦታ እዚ ነዚኣ ቦታ እዚኣ ብፍላይ ኣብዚ ማካይን ተሸኺለን ሓድራ ይውዕላ ነይረን ነዚ ብጉልበት ሰብኒ ማካይን ኣይነበራን ኣብቲ ግዜ እቲ ብጉልበቶምኒ ብሓይሊ ሰብን ጥራሕ ተሰሪሑ እዚ ተረግሪጉ ጭቃ ከምደይ ተሓዛበ ዝገይረን ጻዓት ዘጋ ንዓዲ ዓቆብ ክሓልፋ ኢላ ነይረን ቅድሚ ምስላቕ ማካይን ሓቂ ከም ትሪእዎ እዩ ብጠይቀል ዓለም ጽቡቕ ውህድ ታሽሙ ዓብይ ንእሽተይን ብሓባራዊ ኣሰራርሓ ኮይኑ እቲ ጥሙር ዝኾነ ኣሰራርሓ ከም ትሪእዎ ዕቡይ ስራሕ ርኢና ማለት እዩ ንኹሉ ዘዕግብን ዓድና ከዓ ጥጡሕ ዝኾነ መንገዲ ኦሬዲ እንተለ ይረአ ኣሎ ማለት እዩ ዝኾነ እዚ ሕጉስ እዩ ዋላ መንእሰይ ከዓ ብንስሕና ይሰርሕ ኣሎ ጽቡቕ ዝኾነ ስራሕ እዩ ሓደ ካብቲ ዝዓበየ ዕላማን ግብራዊ ውፅኢትን ሕርሻ ምግራብ ኣብ ምዕቃብ ሓመድን ማይን ኮይኑ ኣብ ዝተፈላለየ መዓላ ኢንዳስትሪ እውን ዕዙዝ ግደ እዩ ዝፃወት መግራብ ኣብ ከባባያዊ ለውጢ ምስባር ነፋስ መብሕጓግ ሓብታም ሓመድ ምንጪ ጥላለት እንደበናን ማለት ዝናብ ክኸውን ከሎ ከም ኣኽሳቢ ሕርሻዊ ምህርቲ የገልግል እቲ ብሓበራዊ ማእቶት ተተኺሉ ብግቡእ ክንክን ዝዓበየ ኣግራብ ዓዲ ዓመፅ እውን ነቲ ዓዲ ብዙሕ ጥቕሚ ይሂብዋ መእቶቱ እዚ ቦታ እዚ ነዚ ንመግበሪኡ ብቅድም ዓበይቲ ዝሰርሕዎ ቦታት ተፅንሕዎ ፍረ እዚ ምምሕዳር ድሕሪ ጽቡቕ ኣመሓዲርካ ከዓ ኣብ ፍረ ተኣቲኻ ንሕና እዚ ጉዳይ እዚ እቲ ደፍረናዮ ብግቡእ ገይሮም ሸይጦም ብግቡእ ገይሮም ዓቂቦም ኣምፅኦም እንታይ ክንሰርሖ ኢና ነዚስ እዚ ምፂና ያለና ክንዚ ኮይኑልና እንታይ ንገብር ዋዕ እዚ ኮይኑ እዚ ካብ ኮነ ጽርግያ ግበርና ጽርግያና እዚ ኩሉ ሰዓት እንዳሰከፈና ስለ ዝኸይድ ዝመፀት እቶቡስ ድመፀት ማንኪና ናይ ብሓቂ ሕማቕ ስለ ዝነበረ ከቢድ ዋጋ ከፊልና ኢና ንመፅእ ነዚ ዓዲ እዛ ጽርግያ እዚኣ ከዓ ብምኽንያት እዚኣ ዓዲ ከመይ ተሓይሽ ምስልዋ ኣብ ጽርግያ ውዒልና
ጥሙር ስራሕ ብስምዒት ዋንነት እዩ ዝምራሕ ግብራዊ ዕማሙ ድማ ኣብ ምሕየሻ ናብራን ዓይነት መነባበሮን ዓዲ ዓብ ጽልዋ ይህልዎ ኣብ ዝሓለፈ ዓመታት ነቲ ካብ ዕዳጋ ኣግራብ ቀላሚጦስ ተረኽበ ገንዘብ ኣብ ተዓዲ ናብ መሰረታዊ ኣገዳሲ ዝህልዎ መዓላ ውዒሉ ኣብ ተዓዲ መሰረታዊ ኣገዳሲ ዝኾኑ ትካላት ድማ ሃኒጹ ከም መብራህቲ ማይ ካልኦት ኣገደስቲ ነገራት እውን ክትከሉ ኽኢሎም ብጣዕሚ ዓብና ንእሽተና ማይ ጸባን ኮይና ነካይዶ ዘለና ስራሕ እዚ ስራሕ ኮሎ ኮይኑ ኣብ ዝቀደመ ናይዚ መሰረት ናይዚ ጽርግያ መሰረት ዘለና ቀዳማይ ቀላሚጦስ ኣብ ኤሌክትሪክ ኣውዕልናዮ ከም ሕጂ ተኸርጸ ገለብ ሕጂ እውን ማይ ጸባን ኮይናኻ ተሰማሚዕናኻ እዚ ገንዘብ ዝመጽናኻ ነዛ ጽርግያ እዚኣ ክንመርጽ ክኢልና እዚ ሰብኣይና ሰበይትና ተሰማሚዕና ንሰርሖ ዘለና ስራሕ እዩ በቲ ዓዲ ዝሃበና ማለት ስልጣን መሰረት ንሕና ነዚ ጽርግያ እዚ ንሕና ክልተ ካብ ኣስመራ ሰለስተ ካብ ዓዲ ኮይና ምስ ኣመሓዳሪ ዓዲ ብምውሃሃድ ነዚ ስራሕ እዚ ጀሚርናዮ ዓዲ ተበግሶም ገንዘብ ኣለና ነዚ ገንዘብ እዚ ከዓ ጽቡቕ ጌርኩም ማለት ካብ ዘለና ሕማቕ ጽርግያስ ናብ ጽቡቕ ጽርግያ ለውጡልና ስለ ዝበሉ ንሕና ከዓኒ ተንቀሳቒስና በስመራ ኮይና ማሽነሪ ዘሎ ገለ ዘሎ እንዳምጻእና ብሶም ከዓ ብዓዲ ኮይኖም ነዚ ኩነታት ጽርግያ እዚ ከም ዝስራሕ ወይ ድማ ከም ዝጅመር ጌርና ማለት እዩ ዓዲ ዓመጺ በዚ ዝተጠቐሰ ኣብዚ እዋን እዚ ብሓያል ተበግሶ ነበርቲ ኣነባበርቲ ኣመሓደርትን ሽማግለ ዓድን ዝተዋደዱ ንጥፈታት ኣብቲ ዓዲ ኣገደስቲ ትካላት ምህናጽ ዘቕንዐ ዝተፈላለየ ውፅኢት ዝተረኽቦን ትካላት ሃኒፀን ይርከባ ኣብያተ ትምህርቲ እንተደኣ ተባሂሉ ክሳብ 5 ክፍሊ ዝበጽሕን ናይ ቅድመ ትምህርትን መደበር ጥዕና መከፋፈሊ ጽሩይ ማይን ካልኦትን ተተኺለን ይርከባ ቤት ትምህርቲ ለና ቀለውዕና ከይደኸሙ ስጋ 5 ክፍሊ ዝመሃሩ ናይ መዋዕል ህፃናት ኣለና ኤሌክትሪክ ኣቲና ማይ ኣቲና ሕጂ ጽርግያ ረኺብና ካፍቲ ሓራሳት ተጼረን ድኸደኡ ዝነበራ ኣብ መገዲ ዓርፋ ዝነበራ ሕጂ ከብባኪና ኹደት እንደበላኻ ኣብ ድልያን በጽሓ ኹደት እንደበላ ኣብ ድልያን ኣትዋላ እዚ ኩሉ ረኺብና ንዓና ደኣሞ ከምዚ ንሕናስ ንኻልእ ንጸበቦ ሃባ ቅጫ መንዲል ቆፂርና ደቅና ከነዕቢ ማለት ተሓዚልና ኢና ንሰርሖ ነርና ዝገረብዚ ሕጂ ቅድሚ ሕጂ ንልቾ ኮይንና ዳኣቶ ገንዘብ ቀላይጦስ ተቆርፀ ኣብ ካልኣይ እግሪ ቁርጻት ከዓ ንህሊ ሕጂ ካን ጽርግያ ኮይንና ቅርጽ መሬት ኣብ ኩሉ ምንቅስቓሳት ዓብይ ጽልዋ ኣለዎ እቲ መሬት ንርሑቕ ቀረባ ዝቕይሮ ብዙሕ ዓቐበ ቁልቁል ዘይብሉ ዝኸውን እዩ ብቋራጭ እውን ክሕለፍ ዝኽእል በንጻሩ ኩርባን ስብርባር መሬት ቅርጽ ምዝበዝሖ ንተሽከርከርቲ ይኹን ብመገዲ ኣጋር ብጊዜ ጉልበት ስሉጥነትን ሃልክን ዋጋ ይኽፍል ነበርቲ ዓዲ ዓመጽ እውን ብሰንኪ እዚ ትሕተ ቅርጺ ግዳይ ናይ ከምዚ ዝኣመሰለ ሽግራት ክኾኑ ጸኒሖም እዮም ብዙሕ ናይ ማኪና ጸገማት ነርና ጥንስቲ ድያ ሓራስ ድያ ሕሙም ድዩ ጋሻ መጽኢካ ድዩ ወይ ቀብሪ መርዓ መጽኢካ ሰብ እዚ ዓዲ እዚ ከምዚ ክኸውን ኣለዎ ስለምንታይ ከምዚ ኮይኑ ኢሉ ንዓና ብዙሕ ግዜ መሬታ ስለ ዝበዝሕ ነበረት ህዝቢ ኸነት መረረ ተጸልዩ እዚ ጽርግያ እዚ ልዕሊ ፍርቂ ሰዓት ዝወስደላ ዝነበረን ሓንቲ ማኪና ሕጂ ኣብ ውሽጢ 5 ደቂቃ ዘይመልእ ብዘይ ምግናን ካብ ካትራ መን ዓዲ ተኣትላ ማኪና ከም ትሪእዎ ዘለኹም ሕጂ ነፍሰ ጾር ኹና ሕሙም ኹን እቲ ትክልቲ ብዝከባቢ ዝፈሪ ብእዋኑ ቀልጢፉ ክበጽሕ ይኽእል እዩ ንኸተማ ፀሓኪ ሃረሞዊን ብደይ ምግናን ንጎሳዕ 6 ኣብ ኣስመራ ኣትይሎ ሕጂ ብእዋኑ ነቲ ህዝቢ ይበጽሕ ኣሎ እቲ ገልጋላዊን ንብረቱ ብዘይ ሓደ መቕምሳል ብደይ ሓደ እንታይ ሽሙ ይኣትወሉ ኣሎ ኣስመራ እዚ ዓብ ምቅላል ጌርየ ዝብለኒ ካብ ኣስመራ ዘይርሕቕ ትኽንሳ ብሰንኪቲ ንመጓዓዝያን ጉዕዞን ዘይምቹእ መገዲ ብዙሕ ጸገማት ክረኽቡ ጸኒሖም ነበርቲ ዓዲ ዓመጺ እቲ ንኣውቶቡሳት ብሕቲ ዝኸፍልዎ ዋጋታት ምስቶም ልዕሊ 9 ኪሎ ሜትር ኣብ ጸሊም ጽርግያ ተጓዒዞም ዝኸፍልዎ ይዳረግ ነበረ እቲ ነቲ ናይ 4 ኪሎ ሜትር መገዲ ክሳብ 50 ናቕፋ ክኸፍልሉ ይግደዱ ከም ዝነበሩ ነበርቲ ይዝክሩ ነዛ ጽርግያ እዚኣ መሪእና ከመይ ኣብ መጓዓዝያ ንህሰለና ንህሰኸምላውና እዚ ኣብ ቀረባ ዝርከብ ቦታ እዩ ካብዚ 14 እና ክንደይ ግን ኣብዚ 30-40 ንኽፍል ማዕርከረ ንኽፍል ጽርግያ ብጣዕሚ ሕማቕ እዩ ነይሩ እዚ መገዲ እዚ ተበላሽ ብውሕጅን ብተንኮተነታትን የማን ጸጋም እናተኣልያን ዝኸዳ ነይረን መኻይን ነቲ ቀንዲ መገዲ ገዲፈን ብየማን ጸጋምና መረፃ ጓዓዛ ነይረን ስጋ ኣብ ጽርግያ ዘውርድዎም ምን ነይሮም ብእግሩ ሰብ ሸኸሙ ተሸኪሙ ንዓዲ ኣቱ ነይሩ እዚ ጸገማት እዚ ግን ሕጂ ኣብ ጽቡቕ ጉዕዞ እንትሪእዎ ጽቡቕ ጉዕዞ ንኸይድ ኣለና
برتقلنا ببتخدنا ياخدنا نقير لنا قليلنا برتقلنا مسينا انت خسر عرفيت كلهم نقول حامد نز حامد امني صرقينا ستت كبللنا إلنا هذا كان سياج خمية صبو ملعلنا صبو ملعلنا ملو قبرلنا تحقشنا وسني بلن حقوسنا حواتنا بجتنا حواتنا سوقتنا كلهم يوم مساتنا وقعنا يتدموم سي أبصبو أبللنا قعنا يتحقشنا حقوس يبلن وسني يبلن حقوسنا أتي نوح عمتات تخنخينهم زلمعو حرش شاكراب أبر استيزهابو كبابي معك أب عبي أبركتو ناب عداقا وريدون ناب لمعات عدي خو الزغل أخو جنزب من تشخوينيو ناتي بني حبار سرح استرخب جنزب ترجم بزلون نهوتن ما نابورنا يتعدي وساني قد خلصاوت زغل وفريق وعلون تحاسبو بحبار مخيرهم أتكيقهم حاسبهم شماقل مريتهم نابيو على زبل حتوهم اللسو تقابيهم مخنياتو تعدي بتوقسناتو بحلناناتو أو لا حتى قبرت نورة بتقول حتى ناتو خاني إذا ما قد إذن وشلة تسرح لنا يلزله هنقوتها نورة بتهنقوتها زقبرت نورة عنك فادر خمني أنا قريلا مسزارمنا ينبش ولا سلدنا نقول بتنا كنوسفينيا وفينا نتقداي تخاني مع اللوخ وعلى اللو بمبال بتوقسني عادل بمنقسنا هنا بمنقسنا تبقسنا منقسن جرنا خنا بزرجات الناس الحمد لله رب العالمين احنا مجمر يا جزيز المعاد زخسرح كله زغلا بيتوس إن قوانتن كم زحج نسرح هذا لنا سبعي من سبعي من سبعي كوينا نسرحنا حجنا هاجرنا ندقنا أجهن ندق خني خان هاجر كني ندالنا سريحهمنا أسريحهمنا الحمد لله كحجة تدبل الناس أب جبر رئينايو قربنا تخريتو سرقيانا تسريقو مزام بروح قدك أنا عصمة ما في سوم دم كسكي سوم دم صرنا ناسنت إن أجرن كوينا أجر الحمد لله كم تإن أجرن كوينا سرحنا أبزي بس إحنا صبوا سرقيا عدنا رئينا إذا سرقيا أزيا كرنكي يعني رقم حجي خيتكم ما تقينكم عم صوت مسخ خد حاسوا خلا خاب كتما نمساس زي ما قد كركو حموهاني زرع كانير سلازي نزخو حساب زحاسيبهم إحنا عدنا سرقيا ناب كتما قص عندها تسقعنا نخيدا لنا حزبنا خاطي محبراو أقول فلايا موقع عزيا يشجر الله سلاز بالخم قدامي مدب سريع ما كما أكل عدينا بتسلم تسرقيا مسمر خرم بنوحات حتصير بك أمام تأجن زي متشوق بمتصنحو نخلو أكل حبرة السبحة في الشا ندك أنستيو نفس تصوراتن أدقل عندما أورها نحرستوتن مهرت حرشان حيزومنا بكتما زقاتو نتمهرون سرحتنياتاتن تصلوا تصنيحو وإيو نزين مفتاح نبرت عدش ما قل لمعات مزيزومنا فتح قصم أمرحهم بعد ما قدي كاب تصليم صرغيانا بعد زاتو قرو تبالاشو سلازلو نزي ما قد زي مصقان حشنا بمبال بعد استبغسو زي مستبغسوين كاب اسمران كاب عدن ناكب تبايلو عد تاكيبو بعري بسمرا كلتسب بعدي ثلاثه مريصنا نصرغيا زخوننا سبات نمر تبايلو بز ما قد زنا احنا تمريصنا اخري اننا انا بحقي منغستنا وين سي اواجو كمت منغستنا زحبرنا غيرهم تم مرحتنا سلذ بغوسنا سلذ غوسنا ناي حقي زهزو زخا حقوس كوين تقبلو حقوس كايس كاحجي بلك رقم زلكم انديو بتي عادي تبغسو كان تخونه من سيزو بركتو دلخا خمس تريو مالتي بعينهم تريو لهم سرحها خمس وفراو تاشمي سرح الله بالنسحنا مالتي ترى احنا نسرح مسوسوتنا الصوم تنودقلنا احنا امننا مص الصوم زالات قعاتلنا احنا دقيق من غيرنا نجرف دحريوم دحر صوتنا ايد نغانتن انتي نبل فلما خوين تغزينا مجمريا خوين تغزينا ابي ربا اسي 70 سبيتن يوم تصرحوا حجه خمته تبهلخا نعنا مصينا تي ربا تسرح كان اب هاجرنا رينا يلنا اندا تحغسنا
ምጽራግ ዓዲ ዓመጺ ብሓያሉ ውህደት ነበርቲ ተዓዲዩ ብቐንዱ ተፈጺሙ ኣብ ዝተፈላለያ ከተማታት ውሽጥን ወፃእን ሃገር ዝርከቡ ዜጋታት ድማ ከም ተወሳኺ ኣብ ምዕዋት ናይቲ መደብ ብጉልበት ብናውቲ ብገንዘብ ክዋፈሩ ቃልኣት እዮም ቃሎም ንምትግባር ዝተመዘዘት ሽማግለ ብመሪሕነት ኣመሓዳርን ኣነባበርቲ ዓድን ብደገፍ ምምሕዳር ናብ ስራሕ ኣምሪሓ እቲ ነዚ ሓሳብ ዝምሰበገስዎ ንሕና እውን ስራሕ ክስራሕ ከም ምዃኑ ኣሚንና ኣብ ተመክሮና ብጣዕሚ ተመደቦም ኣነ ንገዛእ ርእሰይ ብኽቡር ስለ ዝተቐበልክዎ ኩሉ እቲ ጠለባቶም ነናቱ ዝምልከቶ ቤት ፅሕፈታት ሰዲድና ብኣካል እውን እንዳረዳእና እዚ መደብ እዚ ክዕወት ከም ዘለዎ ወሲ ጌርና ኢና ማለት እዩ ምክንያቱ ዋላ እኳ ተድልየት ይሃሉ ሳቶም እውን ካልእ መንገዲ ዝተፈላለየ ንጥፈታት እኳ የካይዱ እንተነበሩ ኣብ ሓደ መደምደምታ ክትበፅሕ እንተ ኮንካ ከዓ ብፍላይ እዚ ናይ ማሽነሪ መሳርሒ ናይቲ መንግስቲ ዓቕሚ ስለ ዝኾነ ዕጥቂ ስለ ዝኾነ ናብቲ መንግስቲ ናብ ዞባ ናብ እንዳሰገን ናብ እንዳትሕተ ቅርፂ ካልኦት ዝተፈላለዮም ኣካላት ናይዚ መንግስቲ ደብዳቤና ኣብ ምስዳድን ነቲ ጉዳይ ኣብ ምስላጡ ነቲ ንዞባ ተራን ሓይልን ነይሩ ሕጂ ከዓ በቲ ሰም ዝመረፅና ንሕና ከዓኒ ማሽነሪታት ሓቲትና ኣምፂና በዚ ገንዘብ እዚ ነዚ ፅርግያ እዚ ክንሰርሖ ተበጊሽና ኣለና ናተይ ገምጋም ኣብ ከባቢ 3 ሚልዮን ኣካባቢ ንኽበፅሕ ኢልና ኢና ንፅበ ዘለና ብግቡእ ካልኣይ ዝየ ምልስ ጌርና ክንሰርሖ ንሓስብ ኣለና الفضائية الإريترية من أجل الحقيقة ኣብ ህንፀት ጽርግያ ብቐዳምነት ዝስራሓሉ ንጥፈታት ቅየሳ እዩ ጉቡእ መጽናዕትን መሪሕነት ሞያውን ድማ ኣብ ጽፈትን ብቕዓትን ኣሳልጦን ቅልጣፈን ነባርን ቀጻልነትን ዝህልዎ ግደይ ቀሊል ኣይኮነን ውጥን ስእሊ ምስ ርሕቐትን ስፍሓትን ተጠማሚቱ ናብ ዘተኣማምን ስራሕ ብምብጋስ ነቲ ወፍሪ ዕውት ውፅኢቱ ድማ ንኣካልን ኣእምሮን ዘዕግብ ይኸውን እቲ ነውፅኦ ካብ መጀመርያ ክጅመረቱ ኮይኑ ዶዘር ኣምፂና ነርና እታ ዶዘር እቲኣ ብገንዘብ እያ ትኽፈል ግሬደር ዊን መፅያ ነይራ ደግዳጊት ዊን ሩሎ መፅያ ነይራ ቦጣት ዊን ነይረና ናየን ነዚ ማይ ደንገብግባ ከምኡ ዊን ርባርቲኒ ቡኩሊን ነይረን ሓመድ ካብ ምሩፅ ሓመድ ናይ ምሩፅ ከም ናይ ቀይ ሓመድ ዘይኮነ ካብ ዝዓዲ በዓከል ነቲ ዓሚቕ ዓሚቕ ንኽንመልእ ዘምፃናየን ርባርቲኒታት ነይረን ነዚ እናገበራ ናኦን ይወፅእ ብዝያዳ ሕጂ ዊን ተንዲኖ ኣለና ስሚንቶ ኣለና ጆያ ሕፃ ኣለና ከምኡ ዊን ምሩፅ ሓመድ ከነምፅና ካብ ከባቢ ስመራ بعد كباب دعرق أولوس ديو عدو قعدات كنا متصن بلا لنا تجنزم نو مع الله هو علي إذا تريواز الله ماكينا زي بناتو فتاو يو تسرح زلله أي تخفلني هذا ماكينا زيا بناتو ده تبغى قصيو تسرح زلله وتي حزب عمتها تحابا بيرو تجبره نبرة السرح لما عت بال منقسي السرح مثلنا وتدخل أتاويسات بس من محضر نعدي خبابي قالت أول دلاسة خوين تسرحه نبحكي عادي تصورن أجان دلوا سرح ثلاثة سرح وتعدي نتيجة زمناك كلام الشيات أنت يكون تماهيلو كثمان أبعد ندلنا تأخيمنا أنت ينكبر لنا إذا جنزب زي معنا نهزبي أنت طبعا نايلو نهزبي جن نحراساتنا نتناساتنا ده حمام مسب أنت حيمنا بحنت ساعات نبرة بربع ساعات أب تدري حكمنا كون وسط لندلي إذا ترجع سرحنا لنا عدي ثباتنا مديمنا سرحنا بحلفي كثماون كعدي 5 مرات نورم حد يقوم يوم سجى حج ونزوم ناكم خمس سلام عتبع المنجس كارس كبرهم دبهالون دك خدمة لونا نايب حكي قول بوسومني نفتوم نندفو نعدهم كحقوس لهم نقول له أزين إحنا تحقوسنا لنا السرح نقول أكل حبرة السبزة ساتفة بعلي إرتراوي زخوانة ما أتوت زنت أبارق أيو كل تنباري ناي تعدي انت لايتو ما بكتما زنورو تولتي قالي أم بقول بوتهم قالي أم دما بمكاينهم أبت سرح تساتفهم أنا أبزي سرح هذا اللي سرح نعدي مرار قونهم تسفاق قونهم سبعي سبيتي زخ سرح مصري إخوة مانه بقاو انت ناتي مرار قونا نزن عن السنزن عبيتني ليه أبز مسيا ذا اللي مالتي أنا مبعر نزي كم زم مقبري نتعدي مرار قونهم تسفاق قونهم زان برت زي أخا ناتي ترى حيكونتن أبز عد زين تدا أهليا
ናይ ሙሉእ ዓድኹም ምዃና ጥራሕ ንትፈልጥ ዳኣምን በዚ ምኽንያት እዚ ፅርግያ እዚ ከዓ ተሰሪሑ ክሪኦ ከለኹ ሓደ ነገር ነቲ ዓዲ ነቲ ሃገር ዝኾነ ይኹን ኣብነት ክኸውን ዝብል ዕላማ እዩ ዘለና ኣነ ጸገማትካ ምልላይ ጥራይ ፍርቁ ፍታሕ ይኸውን ተበግሶ ምውሳድን ነኺስካ ምቕጻልን ድማ ነቲ ውፅኢት የዕብዮ እቲ ብስራሕ ጭቡጥ ፍረ ዘውህብ ማእቶት ድማ ኣብ ናይ ሓባር ረብሓ ዝህልዎ ግደ ብቐሊል ዝልክዕ ኣይኮነን ድምርን እኩብን ሓይሊ ስራሕ ኣብ ምዕባለ ዜጋታት ዘረሃበ ድርኺት ቀሊል ኣይኮነን ፍረ ውፅኢት ናይ ዝካየድ ዘሎ ስራሕ ብሎሚ ብጽባሕ ክምዘን ዘጸግም ኣይኮነን ምስ ተኣሪጉ ፀንሐ ብጸላም ድመፀ ወድቕ ብቀትሪ ደኸደ እግሪ ደይብሉ ብርክ ደይብሉ ወድቕ ሕጂ ኸ አልሐምዱሊላህ ወላ ጸላም ብዕውር ምሸት ብምርኩስ ገይረ ኣቲ ዓድና ሕጂ አልሐምዱሊላህ ተሓጉሽና ኢና ከምዛ ውላትካ ቆፂርካ ደመርዓኻ መርዓና ይሕና ኮይኑ ደሎ ምስ ጽርግያና መርዓ ደቅና ኢና ንሪኦ ዘለና ኣጋጣሚ ከምዚ ግበር ኣሎ እዚ ጽርግያ መሓየሽ ኣሎ ዋይ ተመስገን ፈጣሪ እንኳዕ ዝብፅሓና ሳላትዮም ጀጋን ኣሕዋትና ሳላትዮም ሰዋት ኣሕዋትና ኣብዚኦም ዘለዉ ኣይንርስዖም ኢና ኩሉ ሳዕ እዚኣ የማነይ ዘላ ጎቦ ዝክሮም እዩ ክሳዕ ሕጂ እዚኣ ስሒት እዚኣ 4 ብሓንሳእ ተቐቢሩ ከም ዘለዎም ከይኮነ ዋላ ዳ መቐብሮም ዋላ ዳ ዓፅሞም ዓዲ ዓቐቦ ኺድምበር እቲ ደሞም ንዓፅሞም ንናብዚ ዘሎ ኩሉ ግዜ ኣብዚ ከምዚ ብፅሖምና ደለው ብሳለኦም እየ ክብል ትኽእል ብሳለኦም እየ ክብል ትኽእል ብሳለኦም ኣብድላይ ናበፅሕና ወናኒ መኪና ግልባጢት እዩ ኣብዚ ማእቶታዊ ስራሕ ከም ኩሉ ወዲ ዓዲ እጃሙ ኸበርክት ድልውነቱ ረጋጊጹ ፍሉይነቱ ግን እቲ ስራሕ ጀሚሩ ክሳብ ዛዘም ብጉልበትን ብንብረቱን ብነፃ ክፍሊት ምብርካቱ እዩ ዕግበት ነዚ እሞ እንታይ እሞ ክትብሉ ኢኻ ንዓይ ወሰን የብሉን ዕግበት ነዚ እቶም ደቂ ዓመፂ ተወለቲ ደቂ ዓመፂ ኣብ ዘገደለው ነዚ ክርእይዎ ከለዉ ነዚ ክገብር ዘኽኣሎ እሱ ንሕና ከዓ ካብኡ ንላዕሊ ክንገብር ተስፋ ኣለና ኢሎም ክገብሩ ጥራሕ ሞራር ክሕዞም ጥራሕ ኣነ ዝኣምን ንሕጎስ ንምርቕ ዝያዳ ንምርቕ ብዝያዳ ንምርቕ ኮሚቴ ልምዓት እንተደይጎዩ ምምሕዳር እንተደይእዝዝ ኣብዚ ልምዓት እዚ ኣይምበፃሕናን ነርና እንተደይጉስጉሰና ኣብዚ ልምዓት እዚ ምበፃሕናን መማሓዲርካ ከጉስጉሰካ ከሎ ኣብቲ ዝጎስጎሰካ ጉዳይ ከተስልጥ ከለኻ እታ ዓዲ ከዓ ብያ ትናኣት ብምምሕዳር ጥራይ ትናኣት ንሕና ንምምሕዳርና ናይ ሓቂ ሕማቕ ስለ ዘይርአና ኣሎ ካብ መጀመርታ ሕጆም ነዚ ክንተክል ከለና ንሕና ኣያታት ንብሎም ኢና ነይሮምና ኣለዉ ደቶም ኣያታትና ሕጂ የለዉ ከይዶም ነዚ ተኺሎሞ ርሳ ሓዲጎምልና ከይዶም እቶም ኣያታት ተኸልዎ ከዓ ክምርቑ እዮም ፅባሕ መን ከምዚ መንግስትና መፅያ ፅቡቕ ምስሪኤት ጋሻና መፅኡ ፅቡቕ እንታይ ዓዲ እዚ ዓዲ ዝስክንተይ ፅጉሩ ምሰለን እዚ ኩርዓት ዓዲ ካብ ውሽጢ ዓዲ ዓመፂ ናብ ጸሊም ጽርግያ መስመር ኣስመራኸረን ካብ 4 ኪሎ ሜትር ዝነውሕ ኣይኮነን ግን ኣዝዩን ከቢድ እዩ ነይሩ ንምስርሑ እውን ኣህላኺ ህዝቢ እቲ ዓዲ ኣበርቲዑን ነኺሱን ክሰርሕ እዩ ተገዲዱ እቲ ስራሕ ጽርግያ እውን ካብቲ ዓመት መፀ ብውሕጅ ማይን ንፋስን ዝበሕጎግ መገዲ ከይከውን ልዑል ትኹረት እዩ ተዋሂብዎ ሕጂ ኣብ ካልኣይ መድረኽ ናይቲ ስራሕ በፂሕና ኣለና እቲ ካልኣይ መድረኽ ንብሎ እንታይ እዩ ትቕድም ብዘን ዓበይቲ ማሽናት ጌርካ እቲ መገዲ ግቡእ መገዱ ከም ዝሕዝ ጌርና ኢና ሕጂ ከዓ እንደገና መሊሽና ነዚ ኣብዚ ሩባ ዘሎ ስላብ ክንገብረሉ ብላዕሊ ማይ ከም ዝሓልፍ ሸሜን ተንፂፍና ክንገብረሉ ኢና ነዚ ካልእ ፅርግያ ከዓ ን3 ኪሎ ሜትር ዝኸውን ጌና ምሩፅ ሓመድ ኣምፂና ብላዕሊ ክንገብረሉ ኢና ገፊሕ ልዕሊ 8 ሜትሮ እዩ መፂኡ ዘሎ ፅርግያ እዚ ቁመቱ ከዓኒ ካብዛ ኳቶርድሽ ትበሃል ጸላም ጽርግያ ንዓዲ ከባቢ 2 ኪሎ ሜትር እዩ ነዚ 2 ኪሎ ሜትር እዚ ከዓኒ ኣብ መንጎ ናይ 2 ውሕጅ ዝሕልፍ ኣብ መንጎ ናይ ቅራር ናይ ርባ ኣለና ንሱ ከዓ ብግሬደር ጌርና ሓኺኽና እማን ዓበይቲ ምፂና ብካሻ ስትሩስ ጌርና ኦቨር ስሎው ንክንገብሮ ኢና ንሓስብ ዘለና ስለዚ እቲ ገንዘብ ኣበርክቶ ብደገ ይኹን ብዓዲ ተወሲኹና ጽቡቕ ኣጻፊፍና ንክንሰርሕ ዘየምልስ ጌርና ተበጊሽና ኣለና ብናይ ሓባር ስራሕ ዕላማ ዝተበገሰ ምስራሕ ጽርግያ ዓመፂ ክሰዓብ ዝግብኦ ኣብነታዊ ወፍሪ እዩ
اتعمامناتنا اتسقمنا اتفتح دما بأنا خوني قبا بزبل حساب عوت مدى بسرح فتسيموم زحجي بودابة نايتي تهزبي أب حيلي هزبي توديبو يسرحيو حديش تمكرنا أي كونن جن كمزي بفولي بوش أو تبقيسو سلازي كمزة عينة ودابن حدنتن تمرتن ما نمسرت أو شجر نايت خبابة على اللي خان مفتاح زقبر أزيو أبنتاوي سرحيو زخل زخاء خمتي منجستي ارتراز أمرلو على سي هزبي أبغى زارسنا بنهنا عقمي كن كيدا لنا سلازبل بنهنا عقم خاء ودابينا أحيلنا تاريخ نسرح كم نخلك أب تاريخ ناس ندر رجعتنا يون خيد لنا يوه مسرحنا يزت سرقازي أما حبر قطباوي هوتنا يتعدي زهلو أستواصون مقمات انبزازت أكما يكونن نتي دروز ترخ بعبيت زوسخ مخانو دما يأمن اتيام موقع عزيز هلغ سنبري جيزي قلبة مالن كم زنك دما أيت أراترن حجي مشم لاي بحق كابت قدم زنبرنا يخورنكو حدا خوانا سرقا بطعمي زحشة سرقا تسريح نبلنا ويد ما اسرح اللوخ نبلنا خلينا سلازي نزي سرقا عند حزي يقول له حدا عدسي بطعمي حدا نجا تقريص له مالتي حدا متن تقريص له مالتي سلازي بوجناي نزا عد زعب مسترهوتي خون إلى إيه زعمن نز بزعب سرقا زي مسرح سراح تبقي سلاسلو مهنياتو بتبقسو ناي من محضر نعدكم بتبقسو ناي لمعات كوميتي بتبقسو ناي نابرت بتبقسو نعدي بتتبقسنا نجار بزوبا نؤزبا بصحنا كم نؤزبا أبزوبا بصحنا كابزوبا أبتحس قرصي ولا ناي ماين مريت بصحنا بس زقبا حاجة سلازقبرنا كم تزدلي ويكا كم تزقبو أو بس بصحنا أبز رجاز بصحنا لما الفتريفات ندلنا إلى معلتي إذا ناي ربا نساس لازلنا بد ناي كله كله أبوس حاجز أنا يسرق خا خمسة وادر لكم كا كل سب إذا كان ورد بالسلادلة إذا إذا لها أنا خنقبر خال شو ما شمان ولا لنا مالتي عوتنا حزبنا أنا مسجن إحنا قم ديك قاعد صبقرينا الحمد لله رب العالمين تحققنا إحنا حققنا خوسان يقولني أيكون إحنا سي بروح أقدر لكم عن تحققش اللي زعدنا كاب درجة في دار كام خد سنة خان دات السبركة تنستن دوا دقات عين ده يقولون دوا دقات برك ده يقولون دوا دقات خيدنا برا لما خاسس ندلنا أتلنا جا خان من قصنا حينا إذا قدام أي درجة إنا لنا خلا أي درجة خاب تصبقن بس حكا تسفان جبر زين ها حققنا وسن يقولون زي ماي أكيلو مؤلس أنا تالو بيتمرت لنا أنا جحنتي نذات رجال هلتك سبلنا دلا بزيد إذا جنزب مسمس أنا نذا موقع عزيات راي إنا نزل نسكت لنا موقع عزيا كيف قدرنا خمسة لو من قصة حاولنا خمسة لو إلا أنا أبيت نبل نقحت كب مبالن بنتفت بموسعن تساتفنت انتدع عزيزو شجراتن سقاماتن بموقات نام معبالن قسقاسن كغتصلي كعال مستير معبالي سنيتن وهدتن يتفطرو وهدت نني حبار علامة بني حبار سرح يرقاقصو وهدتن حيال ودابن دما نت حيال كسرح زغ الحسابات تجباتن قبراون يغيرو أنا لعل كله تايم بولكو نتم طبق حساب زوجسو بفلاي أما حداري خبابي عمزي مس مسارحته مس النبابورتو مس كوميتي إيش ما قال لمعت أب كتمان أو عدد زقمتو زي ما بقستي نايت قداي ناي بحق خاصنا من خيسهم كم جمريا سقع مودات أنا زين تاريخ بندلوا جنزبسي أبلوتي أبرو يسرح كنا علن علنا إلهم زت توجسو ندسعتو ساتهم سلزي السوم يومون مسرت نايتي سرحمو سوم كأزيادة كمجوسو يجوبهم أنا تسرحهم قديفهم نبرأهم قديفهم يا ما بزي أبتناي تعدي لو تن من صع تطوي لهم صحين تهارمو صرح دلو سلزي سنخانة خيس كان زي سرح زختو واصو أزي حيل سلزي خانة كبرن مسجانا نم حضر تعدي نأنا بابرتي ني كوميتي لمعت عدي عمزي زيادة 5 جندل مالتي نمان قصنا حينا هنا أبونا حينا تحبش نمبر مركب دي عيني تعتنيا قلنا من قصنا حينا قرينا نخيد لنا مستكنا بزوم خبنا دكنا الحمد لله رب العالمين عبد مسحنا كان تايكتينا بزح حقسنا كنقول صينا خلينا احنا حقس مقدسي يقولنا يتعدى عمزي طرنفن مسرحن
نزخنا يكون نتعدى معبالي زحسب نوخ مسكن فتوى قديمة حجي مشم لا بحق كابت قدم زنبرنا يخرون كحد خانة صرقة بطعمي زحشة صرقة تسريح خنبلنا وما سرح له خنبلنا خلينا سلازي نزي صرقة عند حزي بقول له حدا عدسي بطعمي حدا نجا تقريص له مالتي حدا متن تقريص له مالتي سلازي بوجناي نزع عد زع عبد ما استرهتي خون إلى إيه زع من نز بزع بعد صرقة زي مسح Gracias.